Hello everyone. Today we are going to see some basics of writing. ሎሚ ደብዳበ ክትጽሕፍ ከለኻ ወይ ብኢሜይል ሓሳብካ ክትገልጽ ከለኻ ዘጋጥመካ ዕንቅፋት ኣሊና ብዘይ ጸገም ብጽሑፍ ሓሳብካ ክትገልጽ ዝሕግዙ መሰረት ክንርኢ ኢና። ቤዚክስ ናይ ኩሉ ዓይነት ራይቲንግ ሰንተንስ እዩ። ሰንተንስ ከምቲ ብትግርኛ ሙሉእ ሓሳባት ንብሎ። ሙሉእ ሓሳባት ክትገብር ዘይክኢልካ ወይ ቅኑዕ ሰንተንስ ሰብ ከንብቦ ክርድኦ ዝኽእል ሰንተንስ ክትጽሕፍ ዘይክኢልካ ኢሜይል ክትጽሕፍ ኣይከኣልን እዩ፣ ደብዳበ ምጽሓፍ ኣይከኣልን እዩ፣ ሪፖርት ምጽሓፍ ኣይከኣልን እዩ። ስለዚ መሰረት ናይ ኩሉ ሰንተንስ እዩ። ሰንተንስ ክሊርሊ እቲ ቤዚክስ ናይ ሰንተንስ፣ ፓተርን ናይ ሰንተንስ ኣፍሊጥና ግን ናብ ለተር ራይቲንግ፣ ኢሜይል ራይቲንግ፣ ዝተፈላለዩ መሴጅ ናብ ናይ ምጽሓፍ ዓቕሚ ክንከይድ ቀሊል ክኸውን እዩ። ስለዚ ሎሚ መዓልቲ ቤዚክ ሰንተንስ ፓተርንስ ክንርኢ ኢና። ካብ ተመርኪስና ካብ ቀለልትን ሓፀርትን ሰንተንስ ከመይ ጌርና እንዳዕበና ንኸይድ፣ ከመይ ጌርና ሓሳብና ብሰንተንስስ ብንፁር ንገልፅ፣ ናብዚ ክመርሓና እዩ ማለት እዩ። ሰንተንስ ፓተርንስ፣ ቤዚክ ናይ ሰንተንስ ወይ ከዓ the motor of sentence ዝብሎ ቨርብ እዩ። ስለዚ ኩሉ ሻዕ ተቐዳመይቲ ፓተርን ሳብጀክት ፕላስ ቨርብ። ብክልተ ቃላት ሙሉእ ሓሳብ ትገብር ትኽእል ኢኻ። እቲ ሙሉእ ሓሳባት ናይ ምንዋሕ ናይ ምሕፃር ኣይኮነን። ሙሉእ ሓሳባት ከምታ ኣብ ትግርኛ ንብላ ዘለና ሰንተንስ ሙሉእ ሓሳባት ማለት እዩ። ሙሉእ ሓሳባት ከዓ እታ ሰንተንስ እተን ግሩፕ ኦፍ ወርድስ ክልተ ይኹና ሰለስተ ሓሳባት የተሓልፋ ድየን ኣየተሓልፋን። ስለዚ subject and verb is the basics። ሳብጀክት ኤንድ ቨርብ ዘይብሉ ዝኾነ ዓይነት ሰንተንስ የለን። ሳብጀክት ኤንድ ቨርብ ብክልተ ቃላት ጥራሕ ሙሉእ ሰንተንስ ምግባር ይከኣል እዩ። ድሕሪኡ እንዳወሰኽናሉ ንኸይድ ነገራት ኣለዉ። ሓደ ቤዚክስ ዝተምሃርናዮ ሳብጀክት ቨርብ ኦብጀክት ዝብል እዩ። ኦብጀክት ግን ግድነት ኣይኮነን። ኣብ ገለ ሰንተንስ ኣሎ፣ ኣብ ገለ የለን። ስለምንታይ ስዒብና ክንሪኦ ኢና። ሕጂ ሳብጀክት ኤንድ ቨርብ ጥራሕ ዝኾነ ሰንተንስ ንርአ። Birds fly፣ ረጋቢት ይበራ። ሙሉእ ሓሳባት። Dogs bark፣ ኣኽላብ ይነብሑ። ሙሉእ ሓሳባት። ስለዚ ብካፒታል ለተር ጀሚሩ ሳብጀክትን ቨርብን ኣጣሚሩ ሓሳብ ሙሉእ ምስ ሃበ ብፉል ስቶፕ ዝዕጾ፣ እዚ እዩ እቲ ሰንተንስ ዝበሃል ወይ ከዓ ቤዚክ ዩኒት ኦፍ ራይቲንግ፣ መሰረት ናይ ምጽሓፍ ማለት እዩ። ካልእ ክንዲ ብእንስሳ ጥራሕ ብሰብ ክንጠቅሰና፣ Helen smiles፣ ሄለን ፍሽኽ ትብል ኩሉ ግዜ፣ ናታ ባህሪ ማለት እዩ። Helen smiles። ስለዚ ሳብጀክት ሄለን፣ ስማይል ቨርብ። ብሳብጀክት ኤንድ ቨርብ እዩ እቲ ቤዚክ ሰንተንስ ዝቆም እንተኢልና ሳብጀክት እንታይ ማለት እዩ? ኣብ ናይ ትግርኛ ግራመር በዓል ቤት ንብሎ፣ ዋና ናይታ ሰንተንስ ወይ ከዓ እታ ሰንተንስ ብዛዕባ መን እያ ወይ ብዛዕባ እንታይ እያ ተልና ንረኽቦ መልሲ ሳብጀክት እዩ። እዛ ሰንተንስ እዚኣ ብዛዕባ መን እያ? ብዛዕባ በርድስ፣ በርድስ ሳብጀክት እዩ። እዛ ሰንተንስ እዚኣ ብዛዕባ እንታይ እያ? ብዛዕባ ዶግስ፣ ዶግስ እንታይ ክንገብሩ? ዶግስ ሳብጀክት እዩ። እዛ ሰንተንስ እዚኣ ብዛዕባ መን እያ ተልና? ብዛዕባ ሄለን እያ። ሄለን ሳብጀክት እያ። ሳብጀክት ምስ ሓዝና ሰብ ይኹን ነገር እሞ ንዑ እንታይ ኣጋጢሙ ዝገልጽ ከዓ ቨርብ እዩ። ስለዚ ሄለን ኢልና ዶት ኢልና ሰንተንስ ኣይኮነን። ሄለን ዝኾነ ሰማዕ እንታይ ይብለና? እሞ ሄለን፣ Helen smiles፣ ፍሽኽ ትብል። እቲ ሄለን ጌራቶ ወይ ኣብ ሄለን ተፈጺሙ ወይ ንሄለን ኣጋጢምዋ ዝበሃል፣ እቲ ዘጋጠማ ዝኾነቶ ዝገልጽ ቃል ከዓ ቨርብ እዩ። ቨርብ ዝበዝሕ ግዜ ኣክሽን እዩ። ኣብ ገለ ከዓ ስቴት ይኸውን። ሕጂ እዚ ሳብጀክት ቨርብ፣ ሳብጀክት ቨርብ፣ ሳብጀክት ቨርብ። ስለዚ ብሳብጀክትን ቨርብን ብክልተ ቃላት ሙሉእ ሓሳባት ንተክል። ካብዚ ሕጂ ከመይ ኢልና እንዳንዋሕና ንኸይድ ክንርኢ ኢና። እንታይ እቲ ካልእ? ሳብጀክት ቨርብ ኦብጀክት ክህልዎ ይኽእል። ሕጂ ሳብጀክት እቲ ዋና ወይ ከዓ በዓል ቤት ዝበልናዮ እዩ። ቨርብ እቲ ኣክሽን እዩ። እቲ ሳብጀክት ዝፈጸሞ ኣክሽን፣ በዚ ቨርብ ዝግለጽ ኣክሽን ኣብ መን ውዒሉ? ተቐባሊ ናይቲ ኣክሽን ኦብጀክት እዩ። ተቐባሊ እንተልዮ ማለት እዩ። ተቐባሊ ክህልዎ ከዓ እቲ ቨርብ ኣክሽን ክኸውን ኣለዎ። ንኣብነት I play football። ሳብጀክት ኣይ እዩ። ብዛዕባ ነብሱ ይዛረብ ኣሎ። እሱ እሞ እንታይ ገይሩ? ፕለይ ተፃዊቱ። እንታይ ተፃዊቱ ተልና ኦብጀክት እዩ። ስለዚ ተኻልአይቲ ስትራክቸር ወይ ተኻልአይቲ ናይ ሰንተንስ ፓተርን ሳብጀክት ቨርብ ኦብጀክት እያ። I play football። Let's see one more example. He helps his parents. He helps his parents. ኣብዚ ብዛዕባ መን ዛረብና? ብዛዕባኡ እሱ ንብል ኣለና። መን ምዃኑ ብዘየገድስ he ሳብጀክት እዩ። He what? እሱ እሞ እንታይ ገይሩ? ይሕግዝ። ንመን? ኣብዚ ሕጂ ሓጋዝን ተሓጋዝን ስለ ዘሎ እቲ ሓጋዚ ሳብጀክት እዩ። እቲ ተሓጋዚ ተቐባሊ ናይቲ ኣክሽን ኦብጀክት እዩ። ስለዚ ካብ ሳብጀክት ኤንድ ቨርብ ሓሊፍና ሳብጀክት ቨርብ ኦብጀክት፣ እዚኣ እታ ካልኣይቲ ስትራክቸር ናይ ሰንተንስ እያ። ኦብጀክት ግን ኩሉ ግዜ የለን ኢልና ኢና። ሳብጀክት ኤንድ ቨርብ ግድነት ኣሎ። ቨርብ ብፍላይ ሞተር ናይ ሰንተንስ እዩ ዝበሃል። ብዘይ ቨርብ ሰንተንስ የለን። ቨርብ ተዘየሎ ሰንተንስ ቶታል የለን። ዝኾነ ዓይነት ሓሳባት ኣይተሓለፍን እዩ። ስለዚ ሳብጀክት ቨርብ ኢልና፣ ኦብጀክት ግን ከይህሉ ይኽእል ኢልና። ኣክሽን ተኾይኑ እቲ ኣክሽን ኣብ ርእሲ መን ተፈጺሙ ኦብጀክት መጽእ። ግን ኣክሽን ከይከውን ይኽእል እዩ። ንኣብነት ሳብጀክት ቨርብ ምስ በልና ኣብ ክንዲ ኦብጀክት ሲምፕሊ ኣድጀክቲቭ ጥራሕ ክኸውን ይኽእል እዩ። ሕጂ they are happy። ኣብዚ ብዛዕባ ንዛረብና ሳብጀክት ኣየናይ እዩ? ደፍኒትሊ ዘይ፣ ብዛዕባቶም፣ እሳቶም። እሳቶም እሞ እንታይ? እዮም። Are እዮም እዩ ቃል ብቃል ተሪእናዮ። እንታይ እዮም? Happy። Subject, verb, adjective፣ ገላፂ። They are happy። ሕጂ እዚኣ ሓንቲ ኣብነት እያ፣ ግን 100 ክንገብራ ኢና። They are happy። እሳቶም እዮም ሕጉሳት። ሕጉሳት እዮም ማለት ተሓጒሶም ኣለዉ። እዛ happy ትብል ብድላይ ንዓና ኣድጀክቲቭ ንቐይራ ንኽእል ኢና። ብዝኾነ ኣድጀክቲቭ እናቐየርና ኣሽሓት ሰንተንስ ሰርሕ ንኽእል። They are happy፣ ሕጉሳት እዮም። They are hungry፣ ጠምዮም ኣለዉ። They are good። They are clever። They are lazy፣ ሃካያት እዮም። They are hardworking። እዛ ኣድጀክቲቭ እዚኣስ ንፈልጦ ነበረ ኣድጀክቲቭ እንዳተካእና በብዓይነቱ ሰንተንስ ክንሰርሓላ ንኽእል። ስለዚ ሳብጀክት፣ ቨርብ፣ ኣድጀክቲቭ። ኣድጀክቲቭ ማለት ገላፂ። እዚኣ እታ ሳልሰይቲ ፓተርን ናይ እንግሊሽ እያ፣ ናይ መሰረት ሰንተንስ ወይ ከዓ ናይ ቤዚክ ሰንተንስ ፓተርን። ራብዐይቲ ኣክንዲ ኣድጀክቲቭ ናውን እውን ክትቀየር ትኽእል እያ። እዚኣ ኣክንዲ ሃፒ ኣብ ተሪእናያ she is። ሕጂ ሕጉስቲ እያ፣ ነዋሕ እያ፣ ሓፃር እያ፣ ፅቡቕ እዩ፣ ምልኩዕ እዩ ደይኮነ እንታይ ምዃኑ ተገሊፅና ብናውን ንገልፆ። ሃፒ ኣድጀክቲቭ እዩ። Happy boy፣ happy man፣ happy girl ኢልና ነቲ ሰብ ዝገልፅ እዩ። ቲቸር ግን መፀውዒ እዩ። ስለዚ ኣክንዲ she is happy, she is a teacher፣ እሳ መምህር እያ እውን ክንብል ንኽእል። ናውን፣ ሳብጀክት፣ ቨርብ፣ ናውን። ኣብ ኩለን ተሪእና ካብ ቀዳመይቲ ሳብጀክት፣ ቨርብ ኩሉ ግዜ ኣሎ። እቲ ካልእ ግን ተተካኢ ከከም ኩነታቱ ማለት እዩ። ስለዚ ሳብጀክት፣ ቨርብ፣ ናውን ኣብዚ ርኢና ኣለና። ቀፂልና ሳብጀክት፣ ቨርብ፣ ፕሪፖዚሽናል ፍሬዝ። ሕጂ ሳብጀክት፣ ቨርብ፣ ፕሪፖዚሽናል ፍሬዝ ክንብላ፣ ፕሪፖዚሽናል ፍሬዝ ዝበሃል እንታይ እዩ? መጀመርያ ፕሪፖዚሽን እንታይ እዩ? ፕሪፖዚሽን እቶም ፖዚሽን ናይ ነገራት ዘርእዩ in፣ on፣ at፣ after፣ before፣ behind ዝብሉ እዮም። በዚኦም ዝጅምር ዝኾነ ሓረግ ፕሪፖዚሽናል ፍሬዝ፣ ናይ ፕሪፖዚሽን ሓረግ ይበሃል። ንኣብነት on the table፣ the table ናውን እዩ። On ተጀሚሩ on the table ፕሪፖዚሽናል ፍሬዝ ይበሃል፣ ብኦን ስለ ዝጅምር። In the box ፕሪፖዚሽናል ፍሬዝ ብኢን ስለ ዝጅምር። At the school ኣብ ቤት ትምህርቲ። ስለዚ ብፕሪፖዚሽን ዝጅምር ኩሉ ፕሪፖዚሽናል ፍሬዝ ይበሃል፣ ሙሉእ ሰንተንስ ጋር ዘይኮነ። On the table፣ in the box፣ in the bottle፣ ኩሉ እዚታት ፕሪፖዚሽናል ፍሬዝ። ስለዚ ድሕሪ ሳብጀክት ቨርብ ፕሪፖዚሽናል ፍሬዝ፣ ዝተፈፀመ ነገር ኣበይ ከም ተፈፀመ ክርእየና ፕሪፖዚሽናል ፍሬዝ ክመፅእ ይኽእል እዩ። ስለዚ እዛ ስትራክቸር እዚኣ ሳብጀክት ቨርብ በልና ፕሪፖዚሽናል ፍሬዝ። The book፣ ሕጂ ሳብጀክት ኣየና እዩ? ሓንቲ ቃል ክንጥቀም ፀኒሕና፣ ግድነት ኣይኮን ሓንቲ ቃል ክኸውን። ሳብጀክት ማዕረ ክንደይ ነዊሕ ክኸውን ከም ዝኽእል ድሒርና ክንርኢ ኢና። ኣብዚ ሓንቲ birds፣ dogs፣ ሄለን፣ ሓንቲ ከም ፀኒሕና። ኣብዚ ግን the book ብምሉኣ እያ እታ ሳብጀክት። ሳብጀክት የልና፣ the book እዚኣ ሳብጀክት እያ። እታ መፅሓፍ። ምክንያቱ ብዛዕባ ምንታይ ንዛረብ ኣለና ምስ በልና ንረኽባ መልሲ እያ እታ ሳብጀክት። ብዛዕባ ምንታይ ንዛረብ ኣለና? ብዛዕባ እታ መፅሓፍ፣ the book። እታ መፅሓፍ እሞ እንታይ? The book is on the table፣ ኣብ ጣውላ ኣላ። ኣብ ጣውላ፣ ኣብ እንዳበለ ዝግለፅ ከዓ ፕሪፖዚሽናል ፍሬዝ። ስለዚ ሳብጀክት እንድሕር ብምልክት ከነርኢ ኮይና ሳብጀክት ቨርብ እዚኣ ከዓ እታ ፕሪፖዚሽናል ፍሬዝ። ስለዚ ሳብጀክት ቨርብ፣ ሳብጀክት ቨርብ ኦብጀክት፣ ሳብጀክት ቨርብ ኣድጀክቲቭ፣ እዚአን እተን መሰረት ናይ ስትራክቸር እየን። እዚአን እንተ ደኣ ሒዝና ንነፍሲ ወከፍ ኣብዚኣ ዘለዋ ሰንተንስ ገላፂ ቃላት እንዳወሰኽና ስጋዕ 20 ቃል ዘለዎ ነዊሕ ሰንተንስ ክንሰርሕ ብጣዕሚ ቀሊል እዩ። እታ መሰረት ጥራሕ ክንረኽባ ኣለና። ሾን ድሒርና ክንሪኦ ኢና። ምክንያቱ ሎሚ ንጅምሮ ዘለና ናይ ራይቲንግ መደብ ካብ ቤዚክስ ጀሚሩ ናብ ከመይ ኢልና ሰንተንስ ሓፀርቲ ወይ ንሪኦ ዘለና ሰንተንስ እንታይ እንዳወሰኽና እንዳንዋሕና ንኸይድ ወይ ዝነውሐ ዝገብሮ እንታይ እዩ ክንርኢ ኢና። ካብኡ ቀፂልና ሰንተንስታት ሒዝና ፓራግራፍ፣ ደብዳበ ከመይ ኢና ንፅሕፍ ናብ ዝብል እዩ ክወስደና። ስለዚ እዚ መሰረት ናይ ራይቲንግ እዩ። ድሕሪ ዘን ስትራክቸርስ እዚአን ቀፂልና ገለ ኤክሰርሳይዝ ብሓባር ክንርኢ ኢና። ሕጂ ሰንተንስ ፋሕ ኣቢልና ኣየናይ ቅድም መፅእ ኣየናይ ድሓር መፅእ እናበልና መስርዕ ናይቲ ቃላት ኣብ ሓደ ሰንተንስ። ምክንያቱ ቃላት ምህላው ዘይኮነ እቲ ቃላት ብግቡእ ስራሕ ኣለዎ። ሳብጀክት መፅእ፣ ድሓር ቨርብ፣ ድሓር ኦብጀክት። ስለዚ ነዚ ፋሕ ኣቢልና ከመይ ኢልና ስሩዕ ቃላት ንርኢ፣ ሰንተንስ ንርኢ፣ ገለ ኤክሰርሳይዝ ብሓባር ክንሰርሕ ኢና። ሕጂ ቅድሚ ካብ ዝሓፀር ሰንተንስ ክንሪኦ ፀኒሕና ቤዚክ ዝበሃል ናይ ስትራክቸር ናይ ሙሉእ ሓሳባት ናብ ካልእ ነዋሕ ሰንተንስ ቅድሚ ምኻድና ኣብታ ትቕፅል ቪድዮ ዲቴይል ዝኾነ ሓደ ሰንተንስ ከመይ ኢልና እንዳንዋሕናዮ ንኸይድ፣ እንታይ እዩ ብዘይካ እተን ሳብጀክት ቨርብ ኦብጀክት ዝበሃላ ቤዚክ እንታይ እዩ ዝውስኾ ኣዝዩ ነዋሕ ዝኸውን ዝብል ክንርኢ ኢና። ቅድሚኡ ግን ሕጂ ነዘን ሓፀርቲ let's understand them clearly። ሳብጀክት ቨርብ ኦብጀክት ክንፈላሊ ክንክእል ኣለና። ነዘን ሰንተንስ እዚአን ሓሙሽተን ፋሕ ኣቢለየን ኣለኹ። ቅድሚት ዝመፅእ ድሕሪት፣ ድሕሪት ዝመፅእ ቅድሚት። ብሓባር ኮይና ንስርሓየን። Plays football ዳዊት። How do you rearrange it? ያ ሪኣሬንጅ ጌርና ኣብ ቦታ ኢና ቅርፂ ሰንተንስ። ብምንታይ ንጅምር? ሳብጀክት። Which one is the subject? Play ምፅዋት እዩ፣ ኣክሽን እዩ። ሳብጀክት ክኸውን ኣይክእልን እዩ። ፉትቦል ክኸውን ይኽእል እዩ፣ ዳዊት ክኸውን ይኽእል እዩ። ፕለይ ተልና ግን መን እዩ ክፃወት ዝኽእል? ዳዊት። ስለዚ ናምበር 1 ዌልካም ዳዊት። ዳዊት እንታይ ይፃወት? ዳዊት ፕሌይስ። He plays what? He plays football. ክንደይ ቃላት ኣለዋ? ሰለስተ። እንታይ እታ ስትራክቸር? ሳብጀክት፣ ቨርብ፣ እንታይ ከም ተፃወተ ስለ ትሕብር እዚኣ ኦብጀክት እያ። ሳብጀክት፣ ቨርብ፣ ኦብጀክት። እዛ ፓተርን እዚኣ እታ SVO ድበልናያ ማለት እዩ። ካልኣይቲ፣ which one can be the subject? Happy is she. She እሳ ተልና ብዛዕባ ሃፒ ክንዛ ኢና፣ ብዛዕባ ኢና ንዛረብ። ስለዚ እሳ እታ ሳብጀክት እያ ማለት እዩ። She what? She is what? She is happy. እዚኣ እታ she is happy እታ ሳብጀክት፣ ቨርብ፣ ሳልሰይቲ ኣድጀክቲቭ፣ ኣድጀክቲቭ ገላፂ ቃል ዝበልናያ። She is happy እዚኣ እንድሕር ኣምፂናያ ምልእ ሰንተንስ ትኸውን። እንዳነውሓ ከይዳ ኣሎ ሕጂ እዚኣ on table the book። ሕጂ ሳብጀክት ክኸውን ዝኽእል ኣብዚ እንታይ እዩ ተላዒልና? ወይ ቴብል እዩ ወይ ቡክ እዩ። ዘ ቡክ ኢልና ተጀሚርና፣ ቡክ እንተልና ከዓ ምክንያቱ ኦን ኣለና፣ ዘ ቴብል ሓደ ነገር ኣብ ጣውላ ከም ዘሎ ሕብር ኣሎ። ስለዚ ዘ ቡክ ኢልና ንጀምር። ናምበር 1 ዘ ቡክ። ዘ ቡክ ኩሉ ሻዕ followed by is. The book is where? እዚኣ እታ ሳብጀክት፣ ቨርብ፣ ፕሪፖዚሽናል ፍሬዝ በልናያ። ኦን ተልዩ ሕጂ ኦን ዋት? ኣብ ልዕሊ እንታይ? ኣብ ልዕሊ ጣውላ ክኸውን ከም ዝኽእል clearly we can understand። ስለዚ ኦን ቴብል ካ ይበሃልኒ፣ ኦን ዘ ቴብል። ስለዚ ሓንቲ ዘ ትመፅእ ኣለዋ ኣብዚ። ስለዚ the book is on the table. The book is on the table. ቪድዮ ደው ኣቢልኩም በብሓድ ፈቲንኩመን፣ it's gonna be easy. Number 4 እዚኣ ሰሪሕና፣ እዚኣ ኣብ ኮመንት ብንይኹም። Class in students the are። ሕጂ ሳብጀክት most probably students እዩ፣ ብዛዕባ ተምሃሮ ንዛረብና። ስቱደንትስ ተልና ከዓ ኩሉ ግዜ ዘ ምስኡ ዝመፅእ እዩ። The students ክንብል ከለና ናምበር 1፣ ናምበር 2 the students፣ ድሕሪኡ ቨርብ። The students are in class. The students are in class. እቶም ተምሃሮ ኣብ ክላስ ኣለዉ። እዚኣ ቀስ ኢልኩም ርኢኹም ኣብ ኮመንት ኣሪምኩም ፀሓፉለይ፣ ቀስ ኢለ ክሪኣ እየ። ስለዚ so far ተን ቤዚክ ርኢና ኣለና። ተን ቤዚክ ሓፀር ሰንተንስ መሰረት እንደኾነ ነዘን ሰንተንስ እዚአን እንታይ እንዳወሰኽናለን እንዳነውሓ ድኸዳ። ስለዚ ዝነውሐ ሰንተንስ ክርኢና ኣብታ ትቕፅል ቪድዮ። ካብኡ ቀፂልና ሰንተንስ ብንፁር ዝተረዳእና ሰንተንስ ፕላስ ሰንተንስ ፕላስ ሰንተንስ፣ ሰንተንስ ኣተሓሒዝና ከመይ ኢልና ደብዳበ ንፅሕፍ፣ ከመይ ኢልና ሓፀርቲ ኢሜይል ንገብር ክንርኢና። Thanks very much. Have a nice time.